እወ። ሕጂ ከምኡ ኢሉ ኣትዩ፣ ቀስ ኢሉ እንታይ ገይሩ? ምሸት ኣዱንያ ምስ ጸልመተት ሒዝዎም ይኣትው ኣሎ። መላኢካ ምዃኑ ኣይፈለጠን። ኣይፈልጥን እዩ። እወ። ሕጂ ምስ ኣተወ ግን እቲ ሽግር ኣብ ገዝኡ እዩ ዘሎ። እወ። እታ ሰበይቱ ለይቲ ክኸውን ከሎ ብጨርቂ ኮነት ትገብር፣ ከይዳ ሓዊ ኣጒዳ። ኣብ ደገ ሓዊ ኣጒዳ፣ እቶም ሰብ ፈሊጦም ኣጋይሽ ከም ዘለዎ ንሉጥ ዓለይሂ ሰላም። ሕጂ ኣብቲ ውሽጢ ከለዉ፣ ምሽ 10 ዋላ 20፣ ይምኪን ልዕሊ 100 ኮኑ ሰባት መጺኦም ነቲ ገዛ ኣካቢቦሞ። ሕጂ ንሉጥ ኢሎሞ፣ "ኣውጻእልና እዞም ሰባት እዚኣቶም" ኢሎሞ፣ ኢሎም፣ "إن هؤلاء ضيفي فلا تفضحون." እዚኦም ኣጋይሸይ ኣይትፈድሑኒ። ላ፣ ላ፣ ላ ኢሎሞ። እንታይ ከም ደሊ ትፈልጥ ኢኻ፣ ኣውጻእልና። ሕጂ ተሸጊሩ ምስ ረኣይዎ እዞም መላኢካ፣ ጅብሪል ዓለይሂ ሰላም ኢልዎ፣ ያ ሉጥ ኢልዎ፣ ኣይትሰንብድ ኣጆኻ። ንሕና إنا رسل ربك لن يصلوا إليك። ንሕና ኢና ልኡኻት ናይ ረቢ፣ ጅብሪል፣ ኢስራፊል ወሚካኤል። ንሕና ካብ ረቢ ልዓለሚን ተላኢኽና መጺና። ሎም ለይቲ ድማኒ፣ ጽባሕ ንግሆ፣ ኣብ ሱብሒ ድማኒ ኩሎም ክሃልኩ እዮም።